እዚ ዘለናይ ግዜ እዚ ዘለናይ ዘመን ሰይጣን ዘመነ ሉሲፈር እዩ ንሱን እግዚአብሔር ኣይተኣዘዘን ከምኡውን ዕቡይ ነይሩ ኣብቲ ሽዑውን ብሰንኩ ኣብ ሰማያት ዓቢ ውግእ ተኻይዱ ነይሩ ከምኡውን ሉሲፈር ማለት አንጻርና አንጻር ደቂ ሰባት እዩ ነገር ግን ኣብዚ ሕጂ ግዜ ኣብዚ ሕጂ ሰዓት ንሉሲፈር ዝስዕቦ ብጣዕሚ ብዙሓት ሰባት ኣለው ስለምንታይም ዝስዕቦ ንምንታይም ዝኽተልዎ ሓቢርና ኢና ክንሪኦ ሰላም ንዓኹም ሰብርሕቁን ቀረባን ተኸታተልቲ ናይ ጓልሽሻ ዩቲዩብ ከመይ ትህልው እምበኣርካስ ንሎም መዓልቲ ሒዘልኩም መፅእ ዘለኹ ብዛዕባ ሉሲፈር ኮይኑ ሉሲፈር መን እዩ መበገሲኡ ካበዩ ኣብዚ ሕጂ ሰዓት ከ ሉሲፈር ኣበይ ኣሎ ንዝብል ሓቢርና ክንሪኢና ክሳዕ መወዳእታ ምሳይ ክትፀንሑ ብኽብሪ ዕድመኩም ሉሲፈር ዝብል ስም ካብቲ ሉክስ ዝብል ናይ ላቲን ቃል ዝመፀ ኮይኑ ትርጉሙ ድማ ብርሃን ዘምፅእ ወይ ከኣኒ ኮኸብ ንኮ ማለት እዩ እዚ ስም እዚ ኣብ መጽሓፍ ቅዱስ ኣብ እስያስ 14:12 ተጠቒሱሎ ኣብ መጀመርታ ሉሲፈር ከም ተንኮለኛ ከም ክፉ ኣይነበረን ሓያልን ጽቡቕን እግዚአብሔር ዝፈጠሮ ጉሩ መልአኽ ነይሩ ንሱ ድማ ሓደ ካብቶም ኣብ ሰማያት ዝለዓለ ደረጃ ዝነበሮም መልአኽቲ እዩ ነይሩ ብብርሃንን ጥበብን ብኽብርን ደሚቑ ከዓ ኣብ ጥቓ ዘፋን እግዚአብሔር ደው ዝበለ ጉሩ መልአኽ ነይሩ መልክዕን ደረጃን ሉሲፈር ካብ ካልኦት መልአኽቲ ዝድነቕ ነበረ ከምኡውን እግዚአብሔር ዓቢ ክብርን ሓላፍነት ይሂብዎ ሉሲፈር ድማ እዚ ኩሉ ካብ እግዚአብሔር ዝረኸቦ ጸጋ ኣዝዩ ሕቢንዎ እኳ እንተነበረ ነገር ግን በቲ ዝተዋህቦ ብዙሕ ሰናይ ነገር ኣክንዲ ደኒኑን እግዚአብሔር ዘመስግን ኣክንዲ ብትሕትና ነቲ ዝተዋህቦ ጸጋ ተቐቢሉን እግዚአብሔር ዘገልግል ካብቲ ዝተዋህቦ ንላዕሊ ብዙሕ ነገር ከም ዝግብኦ እዩ ክሓስብ ጀሚሩ ማለተይ ማዕረ ኣምላኽ ክኸውን ደለየ ኣነ ኣዝየ ክቡርን ሓያልን መልአኽ ስለምንታይ ዘገልግል ክገዝእ እምበር ክግዛእ ኣይግባኣንን ከም ኣምላኽ ክኸውን ዝግባኣን እንዳበለ ክሓስብ ጀሚሩ ሉሲፈር ከዓ እቲ ትዕቢቱ ናብ ህርፋን ክቕየር ስለዝጀመረ ካብቲ ኣምላኽ ዝሃቦን ላዕሊ ብዙሕ ነገር ይክምነ ጀሚሩ ኣብ ሰማይ ድማ ልዑል ቦታ ጥራይ ኮነን ዝደሊ ነይሩ ዝፋን ኣምላኽ ሒዙ ንሰማይ ባዕሉ ክገዝኦ እዩ ዝደሊ ነይሩ እዚ ልዕሊ እግዚአብሔር ናይ ምዃን ድሌቱ ከዓ ንውድቆቱ እዩ ነይሩ ብክርስቲያናዊ እምነት ትዕቢት ሓደ ካብቶም ቀተልቲ ሓጢኣት እዩ ናይ ውድቀት ቀዳማይ ጀማረ ከዓ ሉሲፈር ነይሩ ሉሲፈር ብትዕቢት ምስተመልአ ነቶም ናይ ዓመፅን ናይ ትዕቢታትን ስምዒታቱ ኣብ በይኑ ገይሩ ክሓብኦምን ክሕዞምን ኣይከኣለን እቲ ናይ ክፍኣትን ውድቀትን ሓሳባቱ ነቶም ኣብ ሰማይ ዝነበሩ ካልኦት መላእኽቲ የካፍሎም ንምንታይ ንዘለኣለም ነገልግል ንሕና እኮ ሓያላት ንፉዓት ጽቡቓት መላእኽቲ ኢና ክንገዝእ እምበር ክንግዛእ ኣይግባኣናን እዩ ነፃ ክንከውን ንኽእል ኢና ይብሎም ናይ ሉሲፈር ድሌት ካብ መንግስቲ ኣምላኽ ተፈልዩ ናይ ባዕሉ ናይ በይኑ መንግስቲ ክፈጥር ደልዩ ንብዙሓት መላእኽቲ ከዓ ድሕሪ ሕጂ ንኣምላኽ ክእዘዙ ከም ዘይብሎም ነእሚንዎም እዩ ካብቶም ኣብ ሰማይ ዝነበሩ መላእኽቲ እውን ሓደ ፍርቂ ሲሶ ዝኾኑ መላእኽቲ ንሉሲፈር ስዒቦም እዮም ነቲ ናይ ትዕቢትን ናይ ውድቀትን ዝኾነ ኣንጻር እግዚአብሔር ዝኾነ ሓሳብ ተቐቢሎሞ ነይሮም እቲ ብኢድ እግዚአብሔር ዝተፈጠረ ኣገልጋለ ኣምላኽ ዝነበረ ሉሲፈር ጸላ ኣምላኽ ኮይኑ ከዓ ደው በለ ብድሕሪ ከዓ ኣብ ሰማያት ዓቢ ውግእ ተላዕለ እዚ ቃል እዚ ከዓ ኣብ መጽሓፍ ቅዱስ ክትረኽብዎ ትኽእሉ ኢኹም ኣብ ራእይ ዮሃንስ ምዕራፍ 12:7-9 ጽቡቕ ገይሩ ተገሊጹሎ ኣብ መጽሓፍ ቅዱስ ብዝያዳ ሰፊሕ ኢሉ ክትረኽብዎ ትኽእሉ ኢኹም ኣብቲ ውግእ ከዓ ሚካኤልን መላእኽቱን ምስ ገበል ተዋግኡ እቲ ገበልን መላእኽቱን ድማ መለሱ ዝብል ከዓ እዚ እውን ኣብ ራእይ ዮሃንስ ኣብ 12:7 እውን ተገሊጹሎ ኣብ ታሪኽ መጽሓፍ ቅዱስ ንሉሲፈር ገበል ወይ ሰይጣን ተባሂሉ ዝግለጽ እዚ ስም ድማ ንምሳሌን ክፍኣቱን ዓመፁን ትዕቢቱን ዝገልጽ ናይ እግዚአብሔር እሙኑን ሓያልን ኣገልጋሊ ቅዱስ ሚካኤል ኣንጻር ሉሲፈርን ሰዓብቱን ከቢድ ዝኾነ ውግእ ተጀመረ እቲ ኣብ ሰማይ ዝነበረ ውግእ ከም ዝናትና ናይ ስጋውያን ውግእ ብጠበንጃ ብሴፍ ብኸራይ ነበረን ኣብ ሰማያት ዝነበረ ኩናት ውግእ ብመንፈሳውነት ነይሩ እቶም ናይ ዓመፅን ናይ ትዕቢትን ዝኾኑ ሉሲፈርን ሰዓብቱን ዝኾኑ መላእኽቲ ድማ በቶም እሙናት ዝኾኑ ናይ እግዚአብሔር ኣገልገልቲ ብርሃን ዝኾኑ መላእኽቲ ተሳዒሮም እዮም ከም ዓስቢ መቕጻዕቶም ከዓ እግዚአብሔር ኣምላኽ ንሉሲፈርን ከምኡውን ነቶም ፍርቂ ሲሶ ዝኾኑ ሰዓብቱ መላእኽቲ ከዓ ካብ ሰማይ ደርቢዎም ድሕሪ ደጊም ከዓ ሉሲፈርን ከምኡውን እቶም ፍርቂ ሲሶ ዝኾኑ መላእኽቲ ሰዓብቱ ከዓ ካብ ሰማይ ተደርቢዮም ናብ ገሃነም ኣተው እዚ ክብሎ ዝጸንሐኩ መሰረቱ ካብ መጽሓፍ ቅዱስ ኮይኑ ኣብ ራእይ ዮሃንስ ምዕራፍ 12:9 እቲ ዓቢ ገበል ተደርበየ ዝብል ቃል ጽሑፍ ኣሎ ከምቲ ኣቀዲመ ዝበልኩኹም ብስፍሕ ዝበለ ኣብ ራእይ ዮሃንስ ኣቲኹም ብዛዕባ ናይ ሉሲፈር ብዛዕባ ናይ ሰይጣን ዛንታ ወይ ከኣኒ ታሪኽ
ውድቀቱ ኩሉ ነገር ክትረኽብዎ ትኽእሉ ኢኹም። ካብታ ሞት እቲኣ ጀሚሩ ከዓ ሉሲፈር ማለት ሰይጣን መታለልን ጸላአ ኣምላኽን ፈታኒ ደቂ ሰባት ኮይኑ ክሳብዛ ሰዓት እዚኣ ክሳብዛ ለይቲ እዚኣ በኣና ብደቂ ሰባት ኣይደቀሰን ደሎ። ብተወሳኺ ድማ እታ ሰይጣን እትብል ቃል ካብ ኢብራይስጥ ቋንቋ ዝመፀት ኮይና ትርጉማ ከዓ ተጻራሪ ወይ ከኣኒ ከሳሲ ማለት እዩ። እዚ ሽም እዚ ነቲ ሓድሽ መንነቱን ዕላምኡን ክፍኣቱን ዘንጸባርቕ እዩ። ማለት ንኣምላኽ ንምቀዋምን ንደቂ ሰባት ምጥቃዕን ናይ ሰይጣን ዋናን ቀንዲ ዕላማ እዩ። ሰይጣን ድሕሪ ካብ ሰማይ ምድርባዩ ኩሉ ስርሑ ኣንጻር እግዚኣብሔር ኮይኑ ንኩሉ ሰናይ ዘበለ ነገራት ብምብልሻውን ከምኡውን ሰባት ምስ ኣምላኽ ዘለዎም ርክብ ናትና ናይ ደቂ ሰባት ምስ እግዚኣብሔር ዘለና ፍቕርን ርክብን ከጥፍእን ክሰብርን እዩ ዝፅዕር። ኣባናን ኣብ ኣምላኽ ዘሎ ምትእስሳር ክበትኮ ከይደቀሰ እዩ ዝሓድር። ሉሲፈር ኣብ ገነት ነይሩ ድዩ? መጽሓፍ ቅዱስ ኣብ ዘፍጥረት ብዛዕባ ኣዳምን ሔዋንን ዝገልጽ ዛንታ ኣሎ። እቶም ቀዳሞት ብእግዚኣብሔር ዝተፈጠሩ ደቂ ሰባት ኣምላኽ ኣብ ኤደን ገነት እግዚኣብሔር ኣቐሚጥዎም ኩሉ ነገር ፈቒዱሎም ነይሩ እዩ። ነገር ግን ካብታ ሕማቑን ጽቡቕን እተፍልጦም ንኸይበልዑ ኣዚዝዎም ነይሩ። ካብ ዘፍጥረት ከይወፃና ከዓ ኣብ ዛንታ ዘፍጥረት ሉሲፈር ዝብል ቃል ፈፂሙ ይተጠቕሰን እኳ ደኣ ተመን ኢሉ እዩ ተጠቒሱ ዘሎ። ብቤተ ክርስቲያን ከዓ ተመን ኣብ ትሽዑ ግዜ ንገነት ክትኣቱ ከላ መንፈስ ሰይጣን ወይ ከኣኒ ንናይ መጀመርታ ሉሲፈር ተባሂሉ ዝፅዋዕ ዝነበረ ናቱ መንፈስ ተሰኪማ ናብ ገነት ብምእታው ንሔዋን ኣስሒታታ ኢሉ እዩ ዝትርጉሞ። ኣብ ልዕልታ ንሔዋን ዘስሓተታ ተመን ሰይጣን ከም ዝነበረ ዝገልጽ ዘረጋግጽ ጥቕሲ ኣብ መጽሓፍ ቅዱስ ኣሎ። ንሱ ከዓ ኣብ ራእይ ዮሃንስ ምዕራፍ 12 ፍቕዲ 9 እንታይ ይብል? እቲ ዲያብሎስ ተባሂሉ ዝፅዋዕ ጥንታዊ ተመን ንመላእ ዓለም ዘስሕት ኢሉ ገሊጽዎ ኣሎ። እዛ ጥቕሲ እዚኣ ከዓ ኣብ ኤደን ገነት ዝነበረ ተመን እንስሳ ጥራሕ ዘይምንባር እዩ። ናይ ሰይጣን መንፈስን ሓሳብን ክፍኣትን ተሰኪሙ ከም ዘነበረ እዩ ዘረጋግጽ። ኣብዚ ሕጂ እዋን ዛንታ ሉሲፈር ብምንታይ ይግለጽ? ምስ ግዜ ድማ ዛንታ ሉሲፈር ካብ መጽሓፍ ቅዱስን ከምኡውን ካብ ሃይማኖታዊ ጽሑፍ ሓሊፉ ኣብ ግጥሚ፣ ኣብ ስነ ጽሑፍ፣ ኣብ ዝተፈላለየ ነገራት ብዓቢኡ ኣብ ስነ ጥበብ ስሙ ከም ዓበ ሓያል ዝኾነ ቴማ እዩ ዝጥቀስ ዘሎ። ኣብ 1600 ዓመተ ምህረት ሓደ ፍሉጥ እንግሊዛዊ ገጣማይ ጆን ሚልተን ዝተባሃለ ሰብኣይ ብዛዕባ ሉሲፈር ጽሒፉ ነይሩ። እዚ ገጣሚ እዚ ብዛዕባ ሉሲፈር እንታይ ኢሉ ከም ዝጸሓፈ ተትሰምዑ ነርኩም ብጣዕሚ ተገረምኩም ነርኩም። ብዝኾነ እዚ ገጣሚ እንግሊዛዊ ብዛዕባ ሉሲፈር ዝጸሓፎ ሓጢአተኛ ምዃኑ ናይ እግዚኣብሔር ባርያ ምዃኑ ዓመፀኛ ምዃኑ ይኮነን ጽሒፉ እኳ ደኣ ብኣንጻሩ ንሉሲፈር ዝምጉስ ነገራት ይጽሒፉ። ከም ሓደ ምስኪን፣ ከም ሓደ ጅግና፣ ከም ሓደ ደፋርን ከምኡውን ከም ሓደ ተባዕ ንናጽነቱ ዝቃለስ ካብ ሰባይ ኣብ ምግልባል ኣብ ሲኦል ምድርባይ ይሓይሽ ኢሉ ናጽነቱ ዝመረፀ ምዃኑ እዩ ንሉሲፈር ጽሒፉን ከምኡውን ብዛዕባ ሉሲፈር ጽሒፉን መጊሱን። ካብኡ ንድሓር ዛንታ ሉሲፈር ጽልዋ ሚልተንን ስለ ዘስፋሕፍሐ ሉሲፈር ከም ሓያልን ከም ተቓላስን ከም ተባዕን ንናጽነት ዝቃለስን ከምኡውን ዘመናዊ ባህሊ ኮይኑ ይቕጽል ኣሎ። ጸሓፍትን ስነ ጥበባውያንን ከይተረፉውን ንሉሲፈር ከም ሓደ እከይ፣ ከም ሓደ ክፉእ ሰብ ወይ ከኣኒ ከም ሓደ ክፉእ መንፈስ፣ ከም ሓደ ጋኒን ዘይኮነ ከም ሓደ ዝተሓላለኸ ንናጽነቱ ክብል ዓብ ዋጋ ዝኸፈለ ሰብ ገይሮም እዮም ዝሓስብዎ። ብተወሳኺ ከዓ ኣብዚ ሕጂ ዘለናዮ ግዜ ዝተፈላለዩ ማሕበራዊ መራኸቢታት ብመጽሓፍ ኮነ ብፊልምታት ብዝተፈላለዩ ቲቪ ፕሮግራማት ከረድኡና ይፍቱን እዮም። ሉሲፈር ማለት በቲ ንሕና ዝተረዳእናዮ በቲ ንሕና ዝተማሃርናዮ ዘይኮነሲ ብጌጋ ከም ዝተረዳእናዮ ንሱ ንናጽነቱ ክብል ከም ዝተቃለሰ ገይሮም ከረድኡናን ከእሙኑናን ይፍቱን እዮም። ነገር ግን መጽሓፍ ቅዱስና ኮነ ቤተ ክርስቲያንና ንዓና ዝምህረና ሉሲፈር ማለት ሰይጣን ካብ ጥንቲ ካብ ጥቅምቲ ጀሚሩ ዘይድቅስ ጸላኢና ምዃኑ እዩ። ከምኡውን ብዝተፈላለዩ ራፕ ደርፍታት፣ ሂፕሆፓት፣ ድራማታት፣ ኮሜዲታት ብዛዕባ ሉሲፈር ይገልጽኦም ንናይ ሉሲፈር ኣርማ እንዳተጠቀሙ ንሱ ንናጽነቱ ከም ዘቐደመ ደኣንበር ንሱ ክፉእ ኮይኑ ነቲ ነገር ከም ዘይገበሩ ከእሙኑና ይፍቱን እዮም። ኣብዚ ሕጂ ግዜ ከዓ ሰይጣን ብምንጋሱ ከዓ እዚ ከዓ ሓደ ካብቲ ምልክት ምጽኣት እዩ። ብዝኾነ ኣነ ብዙሕ ግዜ ታሪክ ህይወት ናይ ዝተፈላለዩ ራፐራት ይቕርበልኩም እየ። ካብቲ ናታቶም ታሪክ ህይወት ከዓ ብዙሕ ነገር ክትምሃሩ ኢኹም ኢለ ይሓስብ። ካብቶም ኣነ ዝገለጽኩም ካብቶም ኣነ ዝዘርዘርኩልኩም ራፐራት ከዓ ሓደ ራፐራት ኣለዉ ናይ ሉሲፈር ኣርማ እንዳተጠቀሙ ፊልምታትን ከምኡውን ድራማታትን ደርፍታትን ዝሰርሑ። ንሳቶም ኣብ ኢንተርቪዎም ዝብልዎ ከዓ እንታዩ ኣነ እዚ ናይ ሉሲፈር ኣርማ ዝጥቀመሉ ስታይለይ ስለ ዝኾነ እምበር ኣነ ሰዓቢ ወይ ከኣኒ ተኸታሊ ናይ 666 ወይ ከኣኒ ናይ ሉሲፈር ኣይኮንኩን ይብሉ እዮም። እዚኣ ከዓ ከመይ ማለት እያ? ኣነ ማዕተብ ገይረ ዘለኹ ማዕተብ ስታይለይ ስለ ዝኾነ እምበር
ተዋህዶ ኮይነ ኣይኮንኩን ማለት እያ ስለምንታይም ከምኡ ዝብሉ እንተዳኢልኩምኒ ሓደ ደረፍቲ ተነጽሎ ናይ ሰባት ስለ ዝፈርሁ ብፍላይ ከዓ ኣብ ናይ ስነ ጥበብ ኢንዱስትሪ ዘለው ብግልጽ ናይ ሉሲፈር ተልእኾ እንዳፈጸሙ እንክንሶም ኣነ ሰዓብ ሉሲፈር ኣይኮንኩን ስታይል ዝኽተል እንዳበሉ ሽፋን ይጥቀሙ እዮም ስለዚ ኣነ ክብለኩም ዝኽእል ተጠንቅቁ بحاجرو زانيلو معلت زغربكم مدب مهاريت كوينا رخيبكم ما تكونوا تسفان داغبركو ابزمت بخالق يرخبنا حتى ريتم زهلوكم ابوتاكم سيكشن صحافه ليكم نزا فيديو زي اكساب حجك تريوان تداصنيحكم لايك مغبراي ترسعيكم اب قصاله نخنرخب سبسكرايب مغبراي ترسعيكم سسناي تطعموا نعكم تشاو